ፕሬዚደንት፣ በቲ ኣብዚ ግዜ እዚ፣ ኣብዚ ቀረባ ግዜ ዝተተግበረ ምቕያር ወረቐታዊ ባጤራ ናቕፋ ክንጅምር። እዚ ስጉምቲ እዚ ብመንጽር ቁጠባዊ ዕብየት ክረአ እንከሎ እንታይ ጽልዋ ክህልዎ ይኽእል? ንምቕያር ባጤራ ዘሰንዩ ብፋይናንሳዊ ትካላትና ክንጸሩ ዝግብኦም ስጉምትታትን ፖሊሲታትን ከ ከመይ ይመስሉ? መጀመርያ ርሑስ ሓድሽ ዓመት ንህዝቢ ኤርትራ ብምሉኡ ኣብ ውሽጥን ኣብ ወጻኢን። እቲ ናይ ባጤራ ሕቶ፣ ወረቐት ምእንቲ ወረቐት ምቕያር ዝመጸ ኣይኮነን። ብጥቕሉሉ ብሓፈሻ ንዛረብ እንድሕር ኮይና፣ ቅርጻዊ ቁጠባዊ ምትዕርራይ ንምምጻእ ዝዓለመ። እንታይ እዩ ቅርጻዊ ቁጠባዊ ምትዕርራይ? እንታይ ስለ እተመዛበለ ኢኻ እንታይ ከተዕሪ ትደሊ? ከመይ ጌርካ ኢኻ ተዕርዮ? በየናይ ኣገባብ ኢኻ ተዕርዮ? ዝበሃሉ ብዙሓት ዓበይቲ ሕቶታት ክለዓሉ ይኽእሉ እዮም። ነዚ ምትዕርራይ እዚ ክሕግዙ ካብ ዝኽእሉ መሳርሒታት ወይ ቱልስ ወይ ድማ መሳርያታት ሓደ ባጤራ እዩ። ባጤራ ንኹሉ እቲ ቁጠባዊ ምትዕርራይ ዘድልዮ ጉዳያት ባጤራ ብምቕያር ጥራይ ይዕረይ ዘይኮነ፣ ንሱ ከም መእተዊ፣ ከም መቕድም ኮይኑ ወይ ሓደ ካብቶም መሳርሒታት ኮይኑ፣ ብዙሓት ዝተመዛበሉ ቁጠባዊ ጉዳያት ከተመዓራርየሉ ትኽእል ኢኻ። ነዚ እቲ ምትእትታው ናይ ሓድሽ ባጤራ ንቁጠባዊ ቅርጻዊ ምትዕርራይ መእተዊ ማለት እዩ። እቲ ምትዕርራይ ካብ ነዊሕ ግዜ ክሕሰበሉ ዝጸንሐ እዩ። ምኽንያቱ እንታይ እንታይ ምምዝባላት ኣለዉ? ክብሪ ናይ ናቕፋ፣ መጠነ ሸርፊ ዝቕባበ፣ ፊስካላዊ ዘይምውዳን፣ ዝተፈላለዩ ካልኦት ቁጠባዊ ጸገማት ኣብ መነባብሮ ናይ ህዝቢ ዝረኣዩ ሓደ ብሓደ ዘርዚርካ ክትሪኦም ክትክእል ኣለካ። ከተተዓራርዮም እንድሕር ኮንካ ብኸመይ መንገዲ ኢኻ ተተዓራርዮም? እዚኦም ንነዊሕ ግዜ ክውዕለሉ ዝጸንሑ ቁጠባዊ ጸገማት እዮም። ጠንቆም እንታይ እዩ? ብዙሓት ጠንቅታት ክህልዎም ይኽእሉ እዮም። ናብ ፍወሳ ወይ ንዓታቶም ፈውሲ ክትረክብ ቅድሚ ምፍታንካ ጠንቆም ክትምርምር ክትፈልጥ ኣለካ። መጀመርያ ሕጂ ኣብ ሰለስተ ዓበይቲ ምድባት ዝተኸፍለ መጽናዕትታት እዩ ተኻይዱ። ካብ ምንታይ እዩ እዚ ተርእዮታት እዚ ኣብ ሸርፊ ናቕፋ ይኹን ኣብ ክብሪ መነባብሮ፣ ኣብ ናህሪ ዋጋታት ማእለያ ዘይብሎም ጸገማት ክኽሰቱ ጸኒሖም እዮም። ምናልባት በብቕሩብ እናተጠራቐሙ እናተጠራቐሙ ተዋህሊሎም ኣብ ሓደ ደረጃ በጺሖም ኢልና ክንዛረብ ንኽእል። ክትፍውሶም እንድሕር ኮንካ ጠንቅታቶም ብግቡእ ክትፈልጥ ክትክእል ኣለካ። ብዙሕ ግዜ ናይ ውሽጥና ባዕላዊ ጸገማትና ቅድም ክንቆጻጸርን ከነመሓድርን ስለ ዘለና ብኦም ክንጅምር ኣለና ኢልና ክንዛረብ ንኽእል ኢና። እቶም ጠንቅታት ግን ኣብ ሰለስተ ምድብ ተኸፋፊሎም ዝረኣዩ እዮም። እቲ ቀዳማይ ኣብ ውሽጢ ዝሓለፈ 18 ዓመታት ቀጻሊ ናይ ግዳም ሸርሕታት ጸኒሑ እዩ። ኣብ ዘንቢል ኣቲኻ እንድሕር ርኢኻዮ፣ ካብ ልምዓታዊ መደባት ናይታ ሃገር ምትዕንቓፍን ምድኻምን ወይ ምስንኻል፣ ክሳብቲ ዝቐለለ ናይ ምውህላል፣ ናይ ቁጠባ ናይ ምዕባይ መደባት ምትዕንቓፍ፣ ንሸርፊ መጠን ናይ ናቕፋ ከም ዝዳኸም ምግባር፣ ገንዘባዊ ፖሊሲታት ከም ዘይሰርሑ ምቕታል፣ ናይ ከትሪ ባንካታት ምስራት ብግዳም፣ ናይ ውሽጢ ሃገር ፊናንስያዊ ትካላት ከም ዘይሰርሑ ምግባር፣ ናይ ገበን መሳለጥያታት ኣብ ዝተፈላለየ ንስግረ ዶብ ድዩ ንተፈላለዩ ዘይሕጋዊ ንግዳዊ ንጥፈታት ዘተባብዑ ኩነታት ምፍጣር ደሚርካ እዚኦም ኣብቲ ቁጠባ ጸቕጢ ኣይፈጠሩን ኢልካ ክትዛረብ ኣይትኽእልን ኢኻ። ግን ሓደ ብሓደ ተንቲንካ መበገሲኦም ጠንቆም ብግምታት ብትንታኔታት ዘይኮነ ብጭቡጥ ኣሃዛት ክትገልጾም ክትክእል ኣለካ። እዚ ሕጂ ኣብ ውሽጢ ግዳማዊ ሸርሒ ዝጠቓለል ናብቲ ቁጠባ ብኸፊል ወይ ብኸቢድ ሃስያ ከውርድ ዝጸንሐ ሓደ ረቋሒ እዩ። እቲ ካልኣይ ጸገም ናይ ምውቕቓዕ ንብሎ እዩ፣ ናይ ስፔኩሌሽን ምውቕቓዕን ሃነፍነፍን ምምንጫትን ናይ ኣዝዮም ውሑዳት ኣዋቓዕቲ ዝበሃሉ እዮም። እዚኣቶም ኣብቲ ዕዳጋ፣ ኣብቲ ቁጠባ ንተፈላለዩ ብግዳም ዝድረኹ ሸርሕታት ይኹኑ ኣብ ውሽጢ ሃገር ብዝተፈላለየ ምኽንያታት ዝምዝመዙ ነቓዓት ድኻማት እናተመዝመዙ ኣብ ናህሪ ናይ ዋጋታት፣ ኣብ መጠን ሸርፊ ናይ ናቕፋ፣ ኣብ መነባብሮ ህዝቢ፣ ኣብ ዝተፈላለየ ቁጠባዊ ዕብየት ናይቲ ሃገር ሃስያ ከውፅእ ዝፀንሐ ናይ ውሽጢ ናይ ምውቕቓዕ ኣዝዩ ፀቢብ ረብሓታት ዘለዎ ብስስዐ ዝድረቕ ንሕስያ ወይ ኣስሓኮ ዘይብሉ ሓይሊ ድላይካ በሎ። እዚ ኣብ ውሽጢ እቲ ቁጠባ ክፈጥሮ ዝፀንሐ ፀገማት ኣብ ርእሲ እቲ ቀዲመ ዝጠቐስክዎ ደሪብካ ዝረአ እዩ። ንሱ እውን ሓደ ብሓደ ዝርዝራቱ ብልክዕ ተኸታቲልካ ኣፅኒዕኻ ከውርዶ ዝፀንሐ ሃስያ ሳዕቤናቱ እንታይ ይመስል ብግቡእ ይግምገም ማለት። እቲ ሳልሳይን ቀንድን ወይ ድማ ብዝያዳ ከምቲ ቀዲመ ዝበልክዎ ባዕላዊ ወይ ናይ ውሽጢ ፀገማት ዝበሃል ፖሊሲታትን ኣሰራርሓ ትካላት መንግስትን ዝፈጥሮ ፀገማት እዩ። ኣብ ኩሎም እዞም ዝጠቐስክዎም ፀገማት ኣብ መጠነ ሸርፊ ናቕፋ ይኹን ኣብ ዝቕባበ ይኹን ካብ ባጀት ናይ መንግስቲ ጀሚርካ ትግባረ ባጀት ናይ መንግስቲ ካብ ግብርን ምእካብ ግብርን ዝበሃሉ ዝተፈላለዩ ናይ ምቁፅፃር ዕማማት ናይ ትካላት መንግስቲ ብግቡእ ዘይሰርሑ ወይ ዝላሕልሑ ምዃኖም ዝፈጠርዎ ሰንኮፍ ኩነታት ነቶም ካልኦት ኣቐዲመ ዝጠቐስክዎም ክልተ ቀንዲ ረቋሒታት ዝያዳ ዕድል ሂቡ ወይ ተመዝሚዙ ኢልና ክንዛረብ ንኽእል። እዚ ብኣጠቓላሊ ኣዘራርባ እዩ። እዚኦም እንድሕር ኮይኖም እቶም ጠንቅታት ከመይ ጌርካ ናብ ንቡር ትመልሶ እቲ ቁጠባ? መጠነ ሸርፊ ብዝደሊኻዮ ንዓኻ ባህ ብዝብለካ ወይ ብዝመስለካ ስምዒታዊ መንገዲ ትውስኖ ኣይኮነን። ናቶም መለክዒታት ኣለዎም፣ ብኣቶም መስፈር ጌርካ ዝውሰን እዩ። ብምውቕቓዕን ብናይ ደገ ሸርሕን ናይ ባጤራ መጠነ ሸርፊ ከም ድላዮ ከንቆልቁል ክድይብ ኣይምተገብአን፣ ክእረም ከዓ ዘለዎ ጉዳይ እዩ። ናህሪ ናይ ዋጋታት ወይ ዝቕባበ ብኣጠቓላሊ ብኩሎም እዞም ጠንቅታት እዚኣቶም ክጽሎ ጸኒሑ እዩ። ተደማሚሩ ተደማሚሩ እዚ ኣብ መነባብሮ ዜጋታት ናይዚ ሃገር ክፈጥሮ ዝጸንሐ ጸቕጢ ቀሊል ነገር ኣይኮነን። ካብ ዝቐለለ ክራይ ገዛ ጀሚርካ ክሳብ እቲ ዝቐለለ ሃላኺ ናይ መግቢ ብዕዳጋ ዝርከብ፣ ወላ ናይ ሃገር ኣታዊታት ዝምስገን እናኾነ እንከሎ፣ ብኡ መጠን ክካየድ ዝጸንሐ ሃስያ ኣብ መነባብሮ ናይ ሰባት ንእሽቶ ኣይኮነን። ምናልባሽ ኣብዚ መወዳእታ እዋን እውን ምትምያን ባጤራ እውን መጺኡ፣ ብናይ ደገ ዝመጸ እዩ። እቲ ካልእ ዝተገብረ ሸርሕታት ከይኣክል ነቲ ቁጠባ ከተዕንዎ፣ ናይቲ ሃገር ቁጠባ ዓንዩ እዩ፣ ቅልውላው ተፈጢሩ እዩ፣ ጸገም መጺኡ ክትብል ምእንቲ ባጤራ ኣብ ደገ ኣሕቲምካ ኣምጺኻ ኣብ ዕዳጋ ምዝራው እውን መጺኡ። እዚ ቀንዲ ወይ ዓቢ መበገሲ እኳ ተዘይተባህለ ክሳብ ከምኡ ደረጃ በጺሑ። ስለዚ ሓድሽ ባጤራ ክተኣታቶ ከሎ ንኩሎም እዞም ዝተጠቕሱ ጠንቂ ናይ ምምዝባል ወይ ዘይምውዳን ኣብ ቅርጺ ናይቲ ቁጠባ ክተዓራረዩ ኣለዎም። ባጤራ ፍታሕ ኣይኮነን፣ ወይ እቲ ባጤራ ምእታዉ ፍታሕ ኣይኮነን። እቶም ካልኦት ኢንስትሩመንት፣ እቶም ካልኦት ቱልስ፣ እቶም ካልኦት ዝውሰዱ ስጉምትታት ተዘይተፈቲሖም ብኡ ጥራይ ክትገብሮ ዝከኣል ኣይኮነን። ሕጂ ተኣታትዩ። ንገንዘባዊ ፖሊሲ ዝምልከቱ ዝተዳለዉ ትሕጃታት ኣለዉ ወይ ዝውሰዱ ስጉምትታት ኣለዉ። ንዝቕባበ ምድያቡ ምውራዱ ብግዜ ንምክትታሉ ዝተዋደደ መስፈር ኣሎ። ንክብሪ መነባብሮ መስፈር ኣሎ። ንናይ ሃለኽትን ዘይሃለኽትን ዕዳጋታት መለክዒታት ተቐሚጦም ኣለዉ። ብኣጠቓላሊ እዚ ከም መሳርሒ ወይ ድማ መቐየሪ ነቲ ቅርጺ ክሕግዝ እዩ ዝበሃል ዘሎ ናይ ባጤራ ምቅይያር በብእዋኑ ኣብ ሓንቲ እዋን ስለ ዝኣተወ ፓናስያ ወይ ድማ ተኣምራታዊ ፍታሕ ከምጽእ ኣይኽእልን እዩ። ግዜ ክወስድ ክኽእል ኣለዎ። ስምብራት ናይዚ ዝተኣታቶ ዘሎ ሓድሽ ናቕፋን ምስኡ ዝኸይድ ፖሊሲታትን ክትልክዖ ብመዓልቲ፣ ብሰሙን፣ ብወርሒ እውን ዝውዳእ ስለ ዘይኮነ፣ ብግዜ እናተለክዐ ክኸይድ፣ ናበይ ገጹ ይኸይድ ኣሎ? ናብ ንቡር ይመጽእ ኣሎ ድዩ? እቲ ምምዝባል ወይ ዘይምውዳን ናብ ምውዳን ገጹ ይኸይድ ኣሎ ድዩ? ኩሎም እቶም ክዕረዩ እተደልዩ ነቲ ቁጠባ ኣመዛቢሎሞ ዘለዉ ኩነታት ብሓደ ብሓደ ደሚርካ ትሪኦም፣ ንሳቶም ኣብ ከመይ ደረጃ ይኸዱ ኣለዉ? ምክትታል እናተገብረሎም በብእዋኑ ስጉምትታት ይውሰዱ ኣለዉ። እዚ ተኣምራታዊ ፍታሕ ከምጽእ እዩ ወይ ድማ ተወሲኖም ዘለዉ ስጉምትታት ምስ ተተግበሩ ናይ ኩሎም እቶም ሰንኮፋት ወይ ድማ ኣበራት ኣብቲ ቁጠባ ተቐልቂሎም ዝጸንሑ ፍወሳ ክመጽእ ኢልካ ዝረብ ዝከኣል ኣይኮነን። ግን ኣመታቱ ድሮ ምልክታት ክህብ ጀሚሩ ኣሎ። በዚኦም ምልክታት እዚኣቶም ክንደዓዓስ ኣይንኽእልን ኢና። ግዜ እናወሰድና ከነኽርሮም ክንክእል ኣለና። ካብኡ ናብኡ ግን ናይ ደገ ሸርሒ ከቋርጽ እዩ፣ ጽባሕ ንግሆ ክቕየር ይኽእል እዩ ኢልና ክንጽበ ኣይንኽእልን። ኣብ ውሽጢ ዕዳጋ ንምምዝባል ክዋሳእ ዝጸንሐ ናይ ምውቕቓዕ ተርእዮ ብሓጺር ግዜ ክፍወስ ኢልካ ዝሕሰብ እውን ኣይኮነን። ክንጅምር እንተኾይንና መጀመርያ ኣብ ፖሊሲታትናን ኣብ ኣሰራርሓ ናይ ትካላትናን ዝጸንሐ ዘይቅርዑይነት ንዕኡ መሰረቱ ከነዕርዮ ክንክእል ኣለና። እዚ እውን ግዜ ዝወስድ ስለ ዝኾነ ማለት እዩ። ብሓፈሻ እዚ ክዛረብ ይኽእል። ኣብቶም ዝውሰዱ ስጉምትታት ብዙሓት ኣብ ጁባና ሒዝናዮም ዘለና ስጉምትታት ኣለዉ። ከምዚ ቀዲመ ዝበልክዎ ሓንቲ ስጉምቲ ድሕሪ ሓንቲ ስጉምቲ እንታይ ስምብራት ትገብር ኣላ፣ ናበይ ገጻ እያ ትኸይድ፣ ናይ ብዙሓት ስጉምትታት ዝውሰዳ ብሓባር ዘምጽኦ ስምብራት እንታይ ክመስል ይኽእል፣ ዝውሰድ ስጉምትታት ኣብ ንሓድሕዱ ዘለዎ ዝምድናታት እንታይ ክመስል ይኽእል፣ እቲ ሓደ ነቲ ሓደ ከመይ ይጸልዎ፣ ኣብ መወዳእታ ከኣ ነቲ ዝድለ ውጽኢት ይህብ ኣሎ ድዩ ኣይህብን፣ ናቱ መለክዒታት ኣለዎ። ሕጂ ሰዓቱ ከይኣኸሎ ከሎ ከምዝን ከምትን ኢልካ ክዝረብ ዝከኣል ኣይኮነን። ሓደ ወርሕን ገለን ኣይገበርናን ኣለና። ግዜ ወሲድና ክንሪኦ ኢና። ግን ብኸምዚ ክኽየዶ ዝጸንሐ ብሻላማላ ዝኽየድ ነገር የለን። እቶም ሸርሒ ከምርሑ ዝደልዩ ባህ ከይብሎም ይኽእል። ኣብ ናይ ምውቕቓዕ ዓለም ናይ መንግስቲ ፖሊሲታትን ኣሰራርሕኡን ብዝመድኻማት እናመዝመዝካ ከላግጽ ጸኒሐ እየ ዝበለ ከምኡ ዝበሃል ነገር ድሕሪ ሕጂ ኣይክህሉን እዩ። ሓንሳእ እተገብረ ጌጋ ካልኣይ ሳልሳይ ግዜ ኣይድገምን እዩ። ቅድሚ ሕጂ ዝነበረ ሸለልትነት፣ ቅድሚ ሕጂ ዝነበረ ናይ ኣተሓሕዛ ሰንኮፍ፣ ቅድሚ ሕጂ ዝካየድ ዝነበረ እተፈላለየ ብጽቡቕ ድልየት እውን ዘየድሊ ሳዕቤናት ዘምጸ ፖሊሲታት ክሰርሕ ስለ ዘይኮነ መሰረታዊ ወይ ሱር በተኽ ለውጢ ክመጽእ ኣለዎ። እዚ ኸኣ ኣብ መስርሕ ዝረአ እምበር ብሓንቲ ኣዋጅ፣ ብሓንቲ ውሳነ ወይ ብሓንቲ ስጉምቲ ዝቕየር ኣይኮነን። ስለዚ እቲ ባጤራ ምቕያር ዝበሃል ብዙሕ መኣዝናት ዘለዎ፣ ብዙሕ ዕላማታት ዘለዎ፣ ኣብ ሓደ እዋን ብዙሕ ሽግራት ክፈትሕ እተበገሰ ግን ምስ ግዜ ዝረአ ጉዳይ ምዃኑ ምግንዛብ ኣኻሊ እዩ በሃላይ እየ።